መዝሙር ዳዊት ምዕራፍ 141 ጎይታዬ ናባኻ እወ ኣለኹ ቀልጢፍካ ምጸኒ ክጽውዓካ ከለኹ ንድምፀይን ጽምበሎ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደገ ኸናፍረይ ሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነውን ካብቲ ጥዑም ብልዖም ኣይብላዕ ጻድቕ ይብቃዓኒ ለውሃት እዩ ይዝለፈኒ ዘይት ርእሲ እዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዘይሓርሶን ኣዕጽምትና ከምኡ ኣብ ኣፍ ሲኦል ተበተነ ወእግዚአብሔር ጎይታዬ ኣዒንተይ ናባኻ እየን ኣባኻ እውከል ኣለኹ ንነፍሰይ ኣይትኽዓዋ ካብቲ ዘጻወዱለይ መጻወድያን ካብ መፈንጥራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ